መጀመርታ መዓልት በቃ ኣብ ህይወተይ ከምዚ ኣጋጢሙኒ ከጋጥመኒዩ ገለይለ ሓሲበ እንደ ዘይፈልጥ ማለት እዩ ኤኒዌይስ ኣበለኻ እንተይልኩምኒ ኣብ ማእኸል ክሮሽያ ኣለኹ ማለት እዩ ኣብ ማእኸል ክሮሽያ ስፕሊት ኣብ ትበሃል ሓንቲ ከተማ ተማሊ ብዝተገብረ ናይ ሓንቲ ፍላይት ኣላ ብጣዕሚ ሕሱር ዝኾነ ፍላይት እዩ ማለት እዩ እዚ ፍላይት እዚ ሼክ ገብራሎ እቲ ካሜራ ኤኒዌይስ عندنا نابت فلايت كتاعت خلخا عدلنا أنت خوين كان نابت زدلا خيو عدت بس أنت زي كوينو كن أبت خواب قال يوردو خمالتي كم تبزحي نايتي تسافرتي بزح نايتي تسافرتي ريوم مالتيو ميستر فلايت بحال نجارالو مالت بقى كم ميستري زخونة بقى يتفلتوني خابي كم تعلم مالتيو كن أبت خوابي خا تعلم أنت خوينو بباس تعاتو نابت تدليو عدي أنت زي كوينو دما بعلوم هوتيل قلا جيروم نابت تدليو بوتا يملسو خمالتيو anyways أنا تريو نزل لكم حجي أب كروشيا أتي لكم مالتيو مجمرتا خيج زي حسب كوجن ناو أين برن عندعي أي تلا أخون حق أنا مزرعة مالتيو كروشيا أي تلا أخون كم زخم تريو تعدي بتعمي أبتز حسبو هوتيل كبابي زرقكم زلخو نايسيو حبرو قلا نايت كتما كم بقى خمزي بزح حبرتات زلو وي ايكونن مالتي كم زي چنان ايكونن كم اول سيتي عينت حبر زلو عديو مالتي ناي قدم كتما بقى كم زنا يسمرا ويدما كم اول سيتي ناي طليان قلا مالتي كم خوينو يزرعيكا بتاع قال عينتي دزبليو عراق الكتما يبقى زعرقه صحي ريخم يخم مالتيو بونك ستلن مجمرتا نابتي اولد سيتيز بحال كنكيدينا بقال جيم اوف ترون استسرحلو بوتا كم زدما كروشيا نمنتاي ناي توريست مسب كم زخونت بحنساب كوينا كنرينا مالتيو كبرات تخاتلتي ناهم اكس حوخم بحدش قدي تملسنا لنا سولو ترافلر كوينا لنا مالتيو كوفي كاب حنت ستوديو كاب مزراب زخونه اكسبيرينس شير ندا جبركا كم اون دما صبو زخونه فيو ندار انا كنزناغا بمحساب كم اون دما خمز كغشو دليت جلزلكم سبات قالو مش كمز خبر خوني خيل وي دما تعدي انتي خوني خيل كمز خمز فرح زلنا خمز خماي كرم حج زنبره اباي مالتيو اسو سوتات نسبرلو نغاري ويلكم تو كروشيا تريو لكم حجر ما كوفي عزيزنا كوفينا مزلو تريو خمس تريو دما ماي بايس ببرد غلغيرا مالتيو يغرمكم واغو خنديو قرشن 50 يورو مالتيو ات كوفي ريفيو كنغبرو لايت يلنا بزغن اسكي بومبارديزي بلو بقى بزا عدي فنجي مالتي بقى ازي ساتيخا نزي سيتي نزي اول سيتي وي دما نزي بازار زبلو ازي جيم اوف ترونز تسرحلو بوتا مالت فنكل قلابيله كريكم بقى مسا يكونوا سغا موداتا حرورالو ايغلصوني مالتي اب كروشيا اب يوكي كلخو ذكر زخونه غزي بتاع محرور قال ماتشو نيرو قال بقى مويتنا قال بزح نجار تزاريبو نيرو مالتيو عبز مسمس أخوم جن اتحقني حرور ناي دنكاليا مالتيو بعلو عبز يخم ترخبو اتماي حجي برد قال نيرو زتريو زلخو مالتيو دقيقة أي جبرن بحدك زيو بقى تمساسالي بقى ليبتون تولوسي شاهي مخونة مالتيو زجرم نجاريو anyways نابت وانا كتما ويدما نابتي بازار قدم مئتاونا زخونه ነገር ካለኩም ብዛዕባ ክሮሽያ ማለትዩ ክሮሽያ ብዙሕ ነገር አሎ በዓለም ደረጃ ትፍለጠሉ ነገር አሎ በጣም ብዙሕ ዝኮነ ነገር ማለትዩ ካብቲ ደሴታት ወፃይ ማለትዩ ደሴታት በጣም ፍሉዩ ናይ በሐቂ ተማሊ ካብ ኤሮፕሌን ክንወርድ ከለና
ዳርጋ ኣነ ባዕለይ ቆፂረዮ ክብለኩም ይኽእለ ግን ድማ ኣብ ኢንተርኔት እውን ተመዝጊብሎ ልዕሊ 1500 ደሴት ኣለዎ ማለት እዩ። እዛ ዓዲ እዚኣ ብጣዕሚ ፍልይቲ ዓዲ እያ ብጣዕሚ ፍልይቲ በቃ ከምዚ ኣብ ዩሮፕ ደይ ዘለኹ ወይስ ድማ ኣብ ማያሚ ቢች ኢኻ ትብል ማለት እዩ። ብጣዕሚ ኩሉ ነገር ኣብ እቲ ቀፃሊ ቪድዮታት ቡክ ዝገበርክዎ ነገራት ኣሎ ከምዚ ደሴታት ገለ ክንርኢ ኢና ማለት እዩ። ከምኡውን ድማ ትሕቲ ባሕሪ እዚ ሚውዝየም ኣሎ እሱን ክንርኢ ኢና ብጣዕሚ ብዙሕ ነገር ኢና ንርኢ ቅድሚ ምውፃኢ ካብ ክሮኤሽያ ፀፅቡቕ ነገራት ከርእየኩም እየ ማለት እዩ። ግን ካልእ ክሮኤሽያ ትፍለጠሉ ነገር እዚ ናይ ባድላ ከረቫት ማለት እዩ ኣብ ክሮኤሽያ እዩ ተጀሚሩ። እዚ ካራቫት ዝበሃል ነገር እዚ ባድላ ክትገብር ከለካ እቲ ትገብሮ ካራቫት ማለት እዩ ኣብ ክሮኤሽያ ይመፅዩ። ካራቫት ጌርካ ማለት ብሓፂሩ ማለት እዩ ክሮኤሽያዊ ኢኻ ማለት እዩ በቃ ብኸምኡ እዮም ነቲ ታሪክ ዝዛረብዎ። በቲ መጀመርታ በቲ ቀደም ግዜ ካራቫት ብምንታይ ኣምፂኦሞ መሲልኩም ሓደ ሰብኣይ እኹል ሰብኣይ ምስ ኮነ ሓዳር ምስ ገበረ ገዝኡ ገለ ክዓሊ ገለ ምስ ጀመረ ሰብኣይ በቃ ድልዱል እዩ ገለ ክበሃል ከሎ ማለት እዩ ኣብዚኣ ሓንቲ ጨርቂ ትእሰረሉ ማለት እዩ። እዚ ሰብኣዩ በቃ እኹል ሰብኣዩ በቃ ኩሉ ነገር ዘመሓድር እዩ ገዝኡ ገጥ ኣቢሉ ዝሕዝ እዩ ማለት እዩ። እሞ ካራቫት ካብኦም ተጀሚሩ ብድሕሪኡ ናብ በዓል ፍራንስ ናብ በዓል ካልኦት ኤሮፓ ዓድታት እንዳበለ ተሳፊሑ ማለት እዩ። ሕጂ ብዓለም ለኻዊ ደረጃ ካራቫት ምስ ባድላ ገለ ናቱ ዝኾነ ስታይል ወይ ድማ ቅዲ ሒዙ ኣቕጥና ኣቢሎሞ ካብቲ ናይ ቀደም ዝነበረ ማለት እዩ ከምዚ ሻርባ ዝዓይነቱ ነገር እዩ ነይሩ ኣብቲ ቀደምቲ ኣቅጠና ቢሎም ብስታይል ወይ ድማ ሞደርን ብዝኾነ ነገር ሰሪሖሞ ማለት እዩ። በቲ ካልእ ድማ እዚ ናይ ኣብ ዓለምና እዚ ቫምፓየር ዝበሃል ነገር እዚ ናይ ቫምፓየር ነገር እዚኦም ደም ገለ ዝስሕቡ ወይ ድማ ዝመጡ ክልተ ዓበይቲ ስኒ ገለ ዘለዎም ከም በዓል ድራኩላ ገለ ዝበሃል ብዓለም ደረጃ እቲ ዝዓበየ ታሪክ በቃ ብዙሕ ፊልምታት ኣብ ሆሊውድ ከማን ተሰሪሑሉ ኣሎ። እዚ ፌሪቴል እዚ ፅፅዋይ ንባዕሉ ኣብ ዓለምና በቃ ዳርጋ ሓቂ ኮይኑ ከም ሓቂ ዝሕሰበሉ ዘመን እዩ ሕጂ ማለት እዩ። እቲ መበገሲኡ ድማ በቃ እዛ ዘለናያ ክሮኤሽያ ማለት እዩ። ኣብ ክሮኤሽያ ተጀሚሩ እዚ ናይ ቫምፓየር ነገር እቲ ታሪክ ከምዚ ነይሩ ማለት እዩ። ሓንቲ ሃጁካ ድያ ገለ ኣብትበሃል ሓንቲ ንእሽተን ከተማ ሓደ ሰብኣይ ይመውት ጁራ ድዩ ገለ ሽሙ ጁራ መስለኒ ኣብቲ ጎግል ከም ዘንበብክዎ እዚ ሰብ እዚ ምስ ሞተ በቃ ሓንቲ ኣማኒቱ ነይራ እሞ ዝኾነ ግዜ ምሸት እንዳኸደት ከላ እዩ እሱ ድሕሪ ምሟቱ በቃ ርእያቶ ማለት እዩ። ርእዮ እያ ትብል እሳ በቃ ርእዮ ዝኾነ ነገር ገፁ ከምዚ ደም ዘይብሉ ዓይነት መሰል ኮይኑሎ ከምዚ ፃዕዳ ኮይኑሎ ክልተ ስኑ ድማ እነዊሑ ኢላ ዝኾነ ድማ ዝኣሰሮ ነገር ኣለዎ ከምዚ ዝኾነ ፀሊም ጋውን ዝመስል ነገር ገይሩሎ እዚ ሰብ እዚ ምሸት ርእዮ ኣለኹ ሞ ብጣዕሚ ሽዑ እታ ሰበይቲ እያ ብፍርሒ ማለት እዩ ብጣዕሚ ፅቡቅ ኣይነበረትን ናይቲ ከባቢ ህዝቢ ነዚ ኩነታት ምስ ረኣዩ ማለት እዩ ዳርጋ ሓንጎላ ገለ ሲሒታ እቲ ኣሰብ ማለት እዩ ነዚ ነገር ክትነግሮም ከላ ብድሕሪኡ እዚኦም ዓዲ እዚኦም ብዛዕባ እዚ ሰብ እዚ ብዙሕ ምምርማር ጀሚሮም ምስ ማዕረ ናብቲ ናቱ መቃብር ከይዶም ኣውፅኦም ኣዕፅምቱ ገለ ሰባቢሮም ጥሒኖሞ እዩ ዝበሃል ማለት እዩ ናይዚ ሰብ እዚ እቱን ከምኡ ማለት እዩ ነዚ ሰብ እዚ ርኢናዮ ኢና ዝብሉ ሩመርስ ብጣዕሚ ናብቲ ዓዲ ኣብቲ ከባቢቲ ኣብታ ንእሽተን ቪሌጅ ማለት እዩ ብጣዕሚ ክዝረብ ከሎ እዝዝታት እዚ ሓሜት እዚ ወይ ድማ እዚ ነገር እዚ ካልኦት ሰባት ንሪኦሞ ኣብቲ ዓድቲ ማለት እዩ ብድሕሪኡ እቲኦም ኣቅሽሽቲ ተኣኪቦም ከይዶም ናይቲ ሰብኣይ መቃብር ኣውፅኦም በቃ ዘይንቡር ነገር ገይሮም እዩ ዝበሃል እቲ ታሪክ ማለት እዩ ኣውፅኦም ነቲ ዓፅምታት ሰባቢሮም ጥሒኖሞ ማለት እዩ። ሽዑ ካብዛ ንእሽተን ከተማ ዝጀመረ ጉዳይ ናብ ካልእ ከተማታት እቲ ዘረባ እቲ ሩመርስ ማለት ስፕሬድ ክገብር ጀሚሩ ወይ ድማ እቲ ነገር ናብ ካልእ ከተማ እውን ኣነ እውን ርእዮ ምባል ተጀሚሩ ማለት እዩ። እንዳበለ ሙሉእ ክሮኤሽያ
ቫምፓየር ከም ዘሎ ኣሚኖም ኩሎም ሰባት ድሕሪ ሰዓት 8 ናይ ምሸት ምውፃእ ጠጠው ኣቢሎም ዝበዝሑ ሰባት እዩ ዝበሃል ብጣዕሚ ፈሪሖም ብጣዕሚ በቃ ዝኾነ ነገር ተሰሚዕዎም ሰው ብድሕሪኡ እንዳበለ ካብ ክሮሻ ወፂኡ ናብ ሃንጋሪ ታሪክ እዚ ኸይዱ እንዳበለ ናብ ፕራግ ናብ በዓል ፖላንድ ገለ እዚ ነገር በቃ ብዓብዩ በቃ ስፕሬድ ገይሩ ማለት እዩ ብጣዕሚ ተሰሚዑ ብድሕሪኡ እዚኦም ኣሜሪካውያን ማለት እዩ ሓደ ዓብ ዝኾነ ደራሲ እንግሊዛዊ መስለኒ እንተዘይተጋገኹ እቲኣ ኣብ ዓለምና እቲ ዝዓበየ መጽሓፍ ድራኩላ ዝብል መጽሓፍ እንጽሕፉ ማለት እዩ ድራኩላ ኣብ ተስዓታት ዝተጻሕፈ መጽሓፍ እዩ እዚ መጽሓፍ እዚ ብድሕሪኡ ሆሊውድ ነዚ መጽሓፍ እዚ ምስረኣየ ነዚ ካራክተር እዚ ቫምፓየር ዝብል ማለት እዩ ብዙሕ ፊልምታት ተሰሪሑ ብዙሕ ክንጽውዕ ንኽእል ኢና ማለት እዩ ቫምፓየር ከም ዘሎ ገይሩ ወይ ድማ ዝኾነ ጽቡቕ ዝኾነ እቲ ድራኩላ ትብል መጽሓፍ ናብ ሂስቶሪ ቀይሮማ ናብ ሙቪ ቀይሮማ ማለት እዩ ብድሕሪኡ ቫምፓየር ኣብ ዓለምና እቲ በቃ ኦልሞስት ሓቂ ኮይኑ በቃ ኦልሞስት ሓቂ ኮይኑ ብዙሓት ሰባት ተኸተልቲ ኣለዎ ቫምፓየር ክኾኑ ዝደልዩ ሰባት ኣለዉ ዝኾነ ብዙሕ ነገር ብዙሕ ነገር ማለት እዩ ብዓብዩ ንስኹም ከ ተኣምኑ ዶ ቫምፓየር ሓቂ ድዩ ወይስ ድማ ፅፅዋይ ዝብል ነገር ንኣኹም መሊሰ ክሓተኩም እደሊ ኤኒዌይስ እዛ ዘለኽዎ ዓድያ ማለት እዩ እዛ ታሪካዊት ዝኾነት ዓድያ ናይዚ ቫምፓየር ዝበሃል ታሪክ መበቆል ዝኾነት ወይ ድማ እቲ ፅፅዋይ ወይ ድማ እቲ ታሪክ እዚ ካብዚ ዝወፀ እዩ ማለት እዩ ዛስዋይ ክሮሽያ ብዙሕ ትፍለጠሉ ነገር ኣለዋ ብዓለም ደረጃ ማለት እዩ What's up guys ከምዚ ከም ትርእይዎ ዘለኹም ማለት እዩ ኣብዛ ቪድዮ እዚ ኣብ ምስሊ ሻው ከይመፅእ ነዛ ቪድዮ ናብ ካልኣይ ፓርት ጌርና ያለና ኣብ ክሮሽያ ብጣዕሚ ብዙሕ ዝረኣይ ነገራት ከምዚ ከም ትርእይዎ ትሕቲ ባሕሪ ማለት እዩ ናይ ጎይታና ኢየሱስ ክርስቶስ ሙዚየም ከማን ኩሉ ንርእየሉ ቪድዮ ኣሎሞ ካብዚ ንዳሓር ወይ ድማ ኣብዚ ኣትርእይዋ ዘለኹም ታምኔል ነዚ ካልኣይ ፓርት ትረኽቦ